ኣርእስተ ዜና። ዝርዝር ኣፈጻጽማ ስርዓተ ጸሎትን ስግደትን ሰሙነ ሕማማት ዝምልከት መብርሂ ወጺኡ። ኣብ ውሽጥን ወጻእን ዝነብሩ ዜጋታት ማዕከን መኸተ ኮቪድ-19 ንምስሳን ወፈያታት ይገብሩ ኣለዉ። መጠን ዕቤት ቁጠባ ሃገራት ደቡባዊ እስያ ብሰንኪ ቫይረስ ኮሮና ናብ ዝተሓተ ደረጃ ክወርድ ከም ዝኽእል ተኣሚቱ። ኩባንያ ቴክኖሎጂ መራኸቢታት ህዋዌ ኣብ ብሪጣንያ ኣገልግሎት መራኸቢታት ሓምሻይ ወለዶ ከተኣታቶ ዝነበረ ውጥን ከይሰናኸል ስግኣቱ ገሊጹ። ዝኸበርኩም ሰማዕትና፣ ናብቲ ዝርዝር ዜና ቅድሚ ምስጋረይ ሓበሬታ ካብ ሚኒስትሪ ጥዕና ኣሎና። ዝኾነ ዜጋ ብፍሉይ ምልክታት ኮሮና ቫይረስ ኣብ ዝረኣየሉ ግዜ፣ በዘን ዝስዕባ ቁጽሪ ቴሌፎናት ናብ ሆስፒታል ኦሮታን ሓሊበትን ብምድዋል ኣገልግሎት ክረክብ ይኽእል። ኣብ ሆስፒታል ኦሮታ ብቁጽሪ ቴሌፎናት 12 57 50፣ 20 19 17፣ 20 29 14፣ ኣብ ሆስፒታል ሓሊበት ድማ 18 54 00 ንሕማም ኮሮና ቫይረስ ዝምልከት ሓፈሻዊ ሕቶታት መልሲ ንምርካብ ኣቐዲሙ ኣገልግሎት ክህብ ዝጸንሐ ቴሌፎናት ኣብ ቦትኡ ኣሎ። ናብቲ ዝርዝር ዜና ክሰግር ዝኸበርኩም ሰማዕትና። ኦርቶዶክስ ተዋህዶ ቤተ ክርስቲያን ኤርትራ ከም መቐጸልታ ናይቲ ቅዱስ ሲኖዶስ ብምኽንያት ለበዳ ሕማም ኮሮና ቫይረስ ኮቪድ-19 ብ27 መጋቢት ዘውፅኦ መምርሕታት ኣብ ኣፈጻጽማ ስርዓተ ጸሎትን ስግደትን ሰሙነ ሕማማት ኣብ ውሽጢ ሃገርን ወጻእን ዝርከቡ ምእመናንን ምእመናትን ክኽተልዎ ዝግባእ ዝርዝር መምርሕታት ዝምልከት መብርሂ ኣውፅኣ። ኣብቲ መብርሂ ነፍሲ ወከፍ ኣማኒ ኣብ ሰሙነ ሕማማት፣ ዓርቢ ስቕለትን ፋሲካን ኣብ ቤቱ ኮይኑ ከምቲ ስርዓተ ቤተ ክርስቲያን ዝፍጽሞ ስርዓተ ጸሎትን ስግደትን ክፍጽም ብሰፊሑ ሰፊሩ ይርከብ። ንመልእኽቲ ኦርቶዶክስ ተዋህዶ ቤተ ክርስቲያን ዘንበቡ ሊቀ ካህናት ቀሺ ሳሙኤል ጸጋይ፣ ምኽትል ጸሓፊ ቅዱስ ሲኖዶስ፣ ንህልው ኩነታት ኣብ ግምት ብምእታው ኩሎም ምእመናንን ምእመናትን ሕሩድ ዘይሓረድና ከይበሉ ብዘለዎም ፍቕርን ሓጎስን ከፋስጉ፣ ካብዚ ሓሊፎም ድማ እቲ ዘለዎ ነቲ ዘይብሉ ከማቕል ሓደራ ቅድስቲ ቤተ ክርስቲያን ኣቕሪቦም። ምሉእ ትሕዝቶ መልእኽቲ ኦርቶዶክስ ተዋህዶ ቤተ ክርስቲያን ኤርትራ ድሕሪ ዜና ክቐርብ እዩ። ኣብ ውሽጢ ሃገርን ኣብ ዝተፈላለየ ከባቢታት ዓለምን ዝነብሩ ዜጋታት ማዕከን መኸተ ኮቪድ-19 ብምስሳን ህዝብን መንግስትን ኤርትራ ነቲ ሕማም ንምግታእ ንዘካይድዎ ዘለዉ ጻዕርታት ንምድጋፍ ገንዘባውን ዓይነታውን ወፈያታት ይገብሩ ኣለዉ። ብመሰረት ካብ ሚኒስትሪ ጥዕና ዝመጸና ዕለታዊ ጸብጻብ፣ ኣብ ካናዳ ዝነብሩ ሃገራውያን 208,000 ዶላር ካናዳ፣ ኣብ ከተማ ዓሰብን ከባቢኣን ዝነጥፉ 19 ነጋዶ 285,000 ናቕፋ፣ ካልኦት ነበርቲ ናይታ ከተማ ድማ ብድምር 89,130 ናቕፋ፣ ኣብ ንግዲ ዝነጥፉ 14 ነበርቲ ከተማ ዓዲ ቀይሕ 221,000 ናቕፋ፣ ማሕበር ወነንቲ ሚኒባሳት ሰላም ዞባ ዓንሰባ ድማ 40,000 ናቕፋ ወፍዮም። ብተመሳሳሊ ኣብ መስመር ከረን ገለብ ዝነጥፍ ማሕበር ኣውቶቡስ ገርበት 5,000 ናቕፋ፣ ህዝባዊ ኣገልግሎት ቴክኒክ ዞባ ዓንሰባ 20,000 ናቕፋ፣ ምፍራይ ጨው ኣልኸድር 3,000 ናቕፋ፣ 10 ነበርቲ ፎሮ ድማ 26,000 ናቕፋ ከበርክቱ እንከለዉ፣ ትካል ፍርያት ጸባ በገ ድማ ዓይነታዊ ደገፍ ገይሩ። እዚ ከምዚ ኢሉ እንከሎ፣ ኣባላት ሚኒስትሪ ፋይናንስ መደብ ስልጠና 250,000 ናቕፋ፣ ማሕበር ቆርበትን ውጽኢቱን 50,000 ናቕፋ፣ ተመለስቲ ኣዴታት ዓጥልያን 50,000 ናቕፋ፣ ስድራ ቤት ነፍስሄር ኣርኣያ ቀሺ ስብሃቱ 50,000 ናቕፋ፣ ማሕበር ምትሕግጋዝ ቤት ጽሕፈት ፕረዚደንት 50,000 ናቕፋ፣ ማሕበር ኣሕምልትን ፍረታትን ድኳን ማርካቶ 108,500 ናቕፋ፣ ዩንየን ኣግሪካልቸር 15,000 ናቕፋ፣ ማሕበር ምትሕግጋዝ ሕክምና ጋንታ 15 ዓንበርብብ 10,000 ናቕፋ፣ ማሕበር ተመለስቲ ኤርትራውያን ካብ ሰሜን ኣሜሪካ 40,000 ናቕፋ፣ ምምሕዳር ከተማ ተሰነይ 160,000 ናቕፋ፣ ወሃብቲ ኣገልግሎት ትካላት ቱሪዝም ንኡስ ዞባ መንደፈራ ድማ 15,000 ናቕፋ ኣበርኪቶም። ብዘይካዚ፣ ማሕበር ሰራሕተኛታት ህዝባዊ ግንባር ንዲሞክራስን ፍትሕን 50,000 ናቕፋ፣ ማሕበር ወነንቲ ላምብሬታ 10,000 ናቕፋ፣ ዳህላክ ብርካዊ ማሕበር ድማ ምህርቲ ፋብሪካኦም ዝኾነ ዋጋ 114,610 ናቕፋ ዝተፈላለየ ስርሓት ፕላስቲክ ኣወፍዮም ኣለዉ። ኣብ ንኡስ ዞባ ፎርቶ ሳዋ ብውልቅን ማሕበርን ዝሰላሰል መስኖኣዊ ልምዓት ዝምስገን ምዕባለ ብምምዝጋብ፣ ኣብ ህይወት ኣልማዕትን ምምላእ ጠለብ ህዝቢ እቲ ከባብን ኪንዮን ዝምስገን ውጽኢት ይርከቦ ከም ዘሎ ተሓቢሩ። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ኣስታት 2500 ሄክታር ለሚዑ ዘሎ ጀራዲን ብዘሎ ጸጋታት ማይን ዝግበረሉ ዘሎ ክንክንን ኣብ ጽቡቕ ናይ ፍረን ዕብየትን ደረጃ ከም ዝርከብ ሓቢሩ። ኣመሓዳሪ ምምሕዳር ከባቢ ሆሚብ ኣቶ ወሃጅ ዑስማን ብወገኑ፣ እቶም ሰብ ጀራዲን ዝተፈላለየ ዓይነት ኣሕምልትን ጣፍን ብምልማዕ ንዕዳጋታት ሃገር ከም ዘቕርቡ፣ ኣብቲ ከባቢ ዝነብር ህዝቢ እውን ብዝተፈላለየ መንገዲ ተጠቃሚ ኮይኑ ከም ዘሎ ኣብሪሁ። ኣልማዕቲ ኣብ ዝሃብዎ ርእይቶ፣ ቀረብ ነዳዲ ምስቲ ሕማም ኮሮና ቫይረስ ንምግታእ ዝወጸ መምርሒ ተቋሪጹ ብምህላው፣ ዝምልከቶ ኣካል ቆላሕታ ክገብረሉ ሓቲቶም። እዚ ከምዚ ኢሉ እንከሎ፣ ሕማም ኮሮና ቫይረስ ንምክልኻል ዝሰላሰል ዘሎ መደባት ንምድጋፍ፣ ነበርቲ ሓውሲ ከተማ ፎርቶ ዞን 1ን 2ን 56,000 ናቕፋ፣ ማሕበር ኣልማዕቲ ጀራዲን ንኡስ ዞባ ፎርቶ ሳዋ ድማ 50,000 ናቕፋ፣ ብድምር 106,000 ናቕፋ ኣበርኪቶም ኣለዉ። ኣብ ንኡስ ዞባ ኣፍዓበት፣ ምምሕዳር ንኡስ ዞባ ምስ ኣመሓደርቲ ከባብን ኣኽበርቲ ጸጥታን ብምትሕብባር፣ ንለበዳ ቫይረስ ኮሮና ዘጋድድ ዘየድሊ ምንቅስቓስን ምትእኽኻባትን ንምግታእ ጻዕሪ የካይዱ እኳ እንተለዉ፣ ኣብ ትግባረ ግን ሸለልትነት ይረአ ኣሎ። ኣብ ኣብያተ ሕብስቲ፣ ትካላት መሸጣ ኣሕምልትን ድኳናትን ሰባት ክፈናተቱ ዝገብር ሜላ ተኣታትዩ፣ መሕጸቢ ኢድ እውን ተዋዲዱ እኳ እንተሎ፣ ሳዕቤናት ናይቲ ሕማም ብግቡእ ብዘይምርዳእ ሸለል ይበሃል ከም ዘሎ ክፍለጥ ተኻኢሉ ኣሎ። እቲ ወጺኡ ዘሎ መምርሕታት ነቲ ከቢድ ሓደጋ ብምግንዛብ፣ ድሕነት ህዝብን ሃገርን ንምውሓስ ዝዓለመ ብምዃኑ፣ ነፍሲ ወከፍ ተቐማጢ እታ ከተማ ብጥብቂ ከተግብሮ ለበዋ ቀሪቡ። ኣብታ ከተማ ጉዳይ ወሰኽ ዋጋታት ሃለኽቲ እውን ይረአ ስለ ዘሎ፣ ዝምልከቶ ኣካል ብስጉምቲ ስኑዕ ዕቱብ ምክትታል ክገብረሉ ይግባእ። ዜና ወጻኢ። መጠን ዕብየት ቁጠባ ሃገራት ደቡባዊ እስያ ብሰንኪ ቫይረስ ኮሮና ኣብ ውሽጢ 40 ዓመታት ናብ ዝተሓተ ደረጃ ክወርድ ከም ዝኽእል ዓለማዊ ባንክ ኣሚቱ። ብመሰረት ትንቢታት እቲ ባንክ፣ ቁጠባ ናይተን ፍርቀን ሃገራት እቲ ዞባ ኣብ ዓሚቕ ዝሕታለ ክወርድ ከም ዝኽእል ተፈሊጡ ኣሎ። ቁጠባ ሃገራት ደቡባዊ እስያ ኣብዚ ዓመት እዚ ብ6.3 ሚእታዊት ክዓቢ ትንቢት ከም ዝነበረ፣ ድሕሪ ምልባዕ ኮሮና ቫይረስ ግን ናብ ኣስታት 2 ሚእታዊት ከም ዝወረደ እዮም ጸብጻባት ዝሕብሩ። በቲ ሕማም ኣብቲ ኣስታት 2 ቢልዮን ህዝቢ ዘለዎ ዞባ ብዙሕ ሞት እኳ እንተዘይሰዓበ፣ ጸኒሑ ብሰፊሑ ከይላባዕ ክኢላታት ጥዕና ስግኣቶም ይገልጹ ኣለዉ። መራሕቲ ውድብ ሃገራት ደቡባዊ ምብራቕ ኤስያ ማለት ኤስያን ጽባሕ 14 ሚያዝያ ለበዳ ኮሮና ቫይረስ ንምክልኻል ክግበር ኣብ ዘለዎ ሓባራዊ ጻዕሪ ኣተኲሮም ክዝትዩ ትጽቢት ይግበር። ብሰንኪ እዚ ኣብ 2010 ሃገራትን ግዝኣታትን ተላቢዑ ዘሎ ሕማም ኮሮና ቫይረስ ኣቐዲሙ ተራእዩ ዘይፈልጥ ዓለማዊ ቁጠባዊ ዝሕታለ ክኽሰት ከም ዝኽእል እዮም ክእመት ጸኒሑ። ቻይናዊ ኩባንያ ቴክኖሎጂ መራኸቢታት ህዋዌ ኣብ ብሪጣንያ ኣገልግሎት መራኸቢታት ሓምሻይ ወለዶ ከተኣታቱ ዝነበሮ ውጥን ከይሰናኸል ስግኣቱ ይገልጽ ኣሎ። እቲ ገዚፍ ኩባንያ ኣብ ዝተወሰነ ትካላት ብሪጣንያ ነቲ ኣገልግሎት ከተኣታቱ ዝሓለፈ ወርሒ ጥሪ ምስ መንግስቲ እታ ሃገር እኳ ስምምዕ እንተገበረ፣ ብሪጣንያ ድሕሪ ምልባዕ ሕማም ኮሮና ቫይረስ ነቲ ስምምዕ ከተሰናኽሎ ከም እትኽእል እዩ ክቃላሕ ቀንዩ። እቲ ስጉምቲ ንክልቲኦም ወገናት ብኣሉታ ዝጸሉ ምዃኑ ዝገለጸ ኩባንያ ህዋዌ፣ መንግስቲ ብሪጣንያ ንተግባራውነቱ ክነጥፍ ጸዊዑ ኣሎ። እቲ ጉዳይ ቀዳማይ ሚኒስተር ቦሪስ ጆንሰን ካብ ሕማም ቫይረስ ኮሮና ድሕሪ ምሕዋዩ ደጊሙ ክረአ ከም ዝደሊ እዩ ህዋዌ ዝገልጽ ዘሎ። ሓያሎ ሰብ መዚ ብሪጣንያ ኣገልግሎት መራኸቢታት ሓምሻይ ወለዶ ንጸጥታ ሃገሮም ብኣሉታ ከም ዝጸሉ ብምግላጽ ነቲ ስምምዕ ክቃወምዎ ምጽንሖም ዝፍለጥ እዩ። ነቲ ስምምዕ ብኣግኡ ዝተቓወመ ፕረዚደንት ዶናልድ ትራምፕ ብወገኑ፣ ተግባራዊ እንተኾይኑ ኣብ መንጎ ኣሜሪካን ብሪጣንያን ዝጸንሐ ጸጥታዊ ስምምዓት ኣብ ሓደጋ ክኣቱ ከም ዝኽእል ኣጠንቂቑ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ዝርዝር ኣፈጻጽማ ስርዓተ ጸሎትን ስግደትን ሰሙነ ሕማማት ዝምልከት መብርሂ ተዋሂቡ። ኣብ ውሽጥን ወጻእን ዝነብሩ ዜጋታት ማዕከን መኸተ ኮቪድ-19 ንምስሳን ወፈያታት ይገብሩ ኣለዉ። መጠን ዕቤት ቁጠባ ሃገራት ደቡባዊ እስያ ብሰንኪ ቫይረስ ኮሮና ናብ ዝተሓተ ደረጃኡ ክወርድ ከም ዝኽእል ተኣሚቱ። ኩባንያ ቴክኖሎጂ መራኸቢታት ህዋዌ ኣብ ብሪጣንያ ኣገልግሎት መራኸቢታት ሓምሻይ ወለዶ ከተኣታቱ ዝነበሮ ውጥን ከይሰናኸል ስግኣቱ ገሊጹ። ዜና በዚ ይፍጸም።